مستيات بيتنا مستيات بيتنا نحكي عن مثل إرتران من صغراء استفعل عليه الصحفات تنقص أصل مثلتاتن كعدم محتتاتن حيزا بذكار هاي سكبر أب إنه ترى الوقت التغرب مدى بيان كفوت لساني من يوز عطواني هاي سكدن عني عبد أحوت ملاخي وخبنا مستري فتحي بروخ سنبات نمني لكم كبرات تخاتلتنا كما يتوعلو ኣብ ከተማ ኑርምበርግ ጀርመን ካብ ዝርከብ ስቱድዮና ንሎሚ ዝቐረብናዮ መደብ ኣጻፊፍና ኣብ መስመር ተረኺምና ኣለና ተኸታተሉና። ኣብ ሞንጎ ሩስያን ዩክሬንን ወይ ሩስያን ኔቶን ከባሃሊ ከኣል ክኸይድ ዝፀንሐ ፖለቲካዊ ሓርጎፅቆፅ ትማሊ ናብ ዝለዓለ ጥርዙ ከም ዝደየበ ይግለጽ ኣሎ። እቲ ኣዝዩ ሓደገኛን ተኣፋፍን ከም ዝኸውን ዝግመት ወጥሪ ቅድሚ ናብ ሙሉእ ኩናት ምስግጋሩ ብዙሕ ዲፕሎማስያዊ ዝርርባት ክካየድ እኳ እንተጸንሑ ክሳብ ሕጂ ግን ፍረ ክህቡ ኣይከኣሎን። በዚ መሰረት ሩስያ ኣብዚ ቀረባ መዓልትታት ንዩክሬይን ከይወረረታ ኣይክተርፍን እያ ዝብል መጠንቀቕታ ምዕረባውያን ሃገራት ስዒቡ ዜጋታተን ካብ ዩክሬይን ክወፁ ዝፀውዓ ሃገራት ልዕሊ 10 በፂሑ ኣሎ። ኣሜሪካ ዓባይ ብሪጣንያን ጀርመንን ካፕተን ዜጋታትን ካብ ዩክሬን ክወፁ ዝፀውዓ ብኣብነት ዝጥቀሳ ሃገራት እየን። ናይ ጀርመን ናይ ወፃኢ ጉዳይ ሚኒስተር ኣናሌና ቤርቦክ ትማሊ ኣብ ናይ ግብፂ ዑደታን ከላ ንጋዜጠኛታት ኣብ ዝሃበቶ ሓበሬታ ሃገራ ኣብ ዩክሬን ንዝርከብ ኤምባሲኣ ከምዘይተዓፅዎ እንተኾነ ግን ሰራሕተኛታት ከም እትቐንስ ኣፍሊጣ። ብዘይካዚ እዚ ኩናት ከይውላዕ ናይ ጀርመን መራሒ ኦላፍ ሾልስ ጽባሕ ብኣካል ናብ ዩክሬይን ድሕሪ ጽባሕ ከኣ ናብ ሩስያ ክገይሽ መደብ ገይሩ ኣሎ። እታ ኣብ ወሰና ወሰን ዩክሬይን ልዕሊ 1,000 ሰራዊት ምስ ሙሉእ ዘመናዊ ዕጥቁ ኣዋፊራ ዘላ ሩስያ ወራር ናይ ምፍጻም ዕላማ ከምዘይብላ እያ ትገልጽ። ሰራዊት ሩስያ ኣብ ደባት ዩክሬይንን ኣብ ጫፈጫፍ ቤላሩስን ዘካይዶ ዘሎ ወተሃደራዊ ምንቅስቓሳት ግን ኣብ ቀረባ ሓደ ዓብዪ ወተሃደራዊ ስርሒት ኣብ ልዕሊ ዩክሬይን ምፍጻም እዩ ኢለን ዝገመተ ሃገራት ኣውሮጳን ኣሜሪካን ኣብ ልዕሊ ሩስያ እምነት ክሕድራ ኣይከኣላን። በዚ ምኽንያት ምስ ፕረዚደንት ቪላድሚር ፑቲን ብስልኪ ዝተዘራረበ ፕረዚደንት ኣሜሪካ ጆ ባይደን ኣብ ልዕሊ ዩክሬይን ወራር ምፍጻም ከቢድ ዋጋ ከኽፍሎ ምዃኑ ገሊጹ ኣሎ። እቲ ወራር ኣብ ዝኾነ ሰዓት ክጅምር ከም ዝኽእል እተጠንቀቕ ዘላ ኣሜሪካ ኩናት ብደብዳብ ነፈርቲ ኣቢሉ ክጅምር ከም ዝኽእል ትገልጽ። ሩስያ ግን ነዚ መጠንቀቕታታት ናብ ነገር ዘእቱ ግምት ክትብል ትነጽጎ። ኣሜሪካ ኣገደስቲ ዘይኮኑ ሰራሕተኛታት እቲ ኣብ ርእሲ ከተማ ዩክሬይን ኬቭ ዝርከብ ኤምባሲኣ ክወፁ ዝኣዘዘት ኮይና ኣብ ምዕረባዊት ከተማ ልቪቭ ካብ ዝተረፉ ህፁፅ ናይ ቆንስል ስራሓት ዝሳለጡ ውሕዳ ሰራሕተኛታት ወፃኢ ናይ ቆንስል ስራሕ ኣወንዚፋቶላ። ካናዳ ብተመሳሳሊ ኣብ ዩክሬይን ኣብ ዝርከብ ኤምባሲኣ ዝሰርሑ ዜጋታታ ናብታ ምስ ፖላንድ ኣብ ዘዋስን ከባቢ እትርከብ ከተማ ከም ዘግዓዘት ገሊጻ። ብመንግስቲ ዩክሬይን ወይ ካልኦት ሃገራት መጥቃዕቲ ክፍጸመኒ ይኽእል እዩ ዝበለት ሩስያ እውን ብዝሒ ኣብቲ ኣብ ዩክሬይን ዘሎ ኤምባሲኣ ዘለዉ ሰራሕተኛታታ ከም እተመዓራሪ ገሊጻ። ብተወሳኺ ኣሜሪካ ነቶም ንወተሃደራት ዩክሬይን ከሰልጥኑ ጸንሑ ኣስታት 150 ወተሃደራት እውን ስሒባቶም ኣላ። ናይ ኔዘርላንድ ወይ ሆላንድ መንገዲ ኣየር KLM ናብ ዩክሬይን ዝነበሮ በረራ ብቕልጡፍ ደው ከም ዘብሎ ናይቲ ሃገር ማዕከና ዜና ሓቢረን። ፕረዚደንት ዩክሬይን ዘለንስኪ ምዕራባውያን ሩስያ ንዩክሬይን ከም እትወራ ዘረጋግፅ ሙሉእ ጭብጢ እንተደኣ ህልይዎን ገና ዝረአ ከም ዝኾነ ሓቢሩ። ውሱን ስግኣታት ከም ዘለዎ ዝሓበረት መራሒ ፌደሬሽን ሩስያ ንዩክሬይን ከም እትወራ 100-100ዊት ዝተረጋገፀ ሓበሬታ ዘለኩም ኣካላት ኣካፍሉና ኢሉ ኣሎ። ሃገራት ኣውስትራልያ፣ ኢጣልያ፣ እስራኤል፣ ኔዘርላንድን ዜጋታትን ካብ ዩክሬይን ክወፁ ዘተሓሳስባ ኮይነን ካልኦት ድማ ልኡኻተንን ስድራ ቤቶምን ካብቲ ሃገር ኣውፅአን ኣለዋ። ፕረዚደንት ባይደን እቲ ወራር እንተተፈፂሙ ኣብ ልዕሊ ሩስያ ቁልጡፍን ዝኸፍአን ሳዕቤን ከም ዝበፅሕ ንፕረዚደንት ፑቲን ከም ዝገለጸሉ ካብ ቤተ መንግስቲ ኣሜሪካ ዋይት ሃውስ ዝወፅእ ሓበሬታ የመልክት። ኣብ ጀርመን ካብ ዝሃልኽ 55-100ዊት ጋዝ ካብ ሩስያ እዩ ዝዕደግ። ሩስያ ነዚ ንጀርመን እትሸጦ ናይ ጋዝ ጠለብ ደው እንተቢላቶ
ኣባይ ትጀርመን በዝኽረምቲ ብዘይመውዓይ ክተርፉ ይኽእሉ እዮም። እታ ድሕሪ ሩስያ ዝበዝሐ ጋዝ ናብ ጀርመን እትሸይጥ ሃገር ኖርዌይ ኮይና ነቲ ካብ ሩስያ ዝመጽእ ዝነበረ ጠለብ ዝሽፍን መጠን ጋዝ ናብ ጀርመን ክትልእኽ ዓቕማ ከምዘይፈቕደላ ትሕብር። ተንተንቲ ፖለቲካ ከም ዝገልጽዎ ግን ሩስያ መስመር ጋዝ እንተዓፅያ ንባዕላ ኣብ ከቢድ ቁጠባዊ ቅልውላው ክትወድቕ ስለ ዝኾነት ኣይክትውዕሎን እያ። ከም ግምት ኣሜሪካ እንተኮይኑ ሩስያ ካብ ዝመጽእ ዘሎ ሰሙን ማለት ካብ ፅባሕ ድሕሪ ፅባሕ ንዩክሬን ክትወረአያ ተባሂሉ ይግመት። እዚ እንተዘይኮይኑ ግን ግምት ኣሜሪካ ጌጋ ክኸውን እዩ። ንሩስያ ከዓ ዓብዪ ዲፕሎማስያዊ ዓወት እዩ። ቭላድሚር ፑቲን ዝሓለፈ ሰሙን ከምቲ ኣውሮጳ ወይ ዩክሬን ንኣሜሪካ ሒዛ ዝመፀት ንሱ እውን መሓዝኡ ክእክብ ናብ ቻይና ገይሹ ነይሩ። ቻይና እውን ኣብ ጎኒ ሩስያ ደው ከም እትብል ገሊጻ ኣላ። እታ ክሳብ ሕጂ ኣብ ናይ ወፃኢ ጉዳይ ብወተሃደራዊ ጣልቃ ክትኣቱ ዘይፀንሐ ቻይና ኣብዚ ናይ ሩስያን ዩክሬንን ጉዳይ ብኸመይ ክትሳተፍ ምዃና ኣይነፀረትን። ገለ ፖለቲከኛታት ኣውሮጳ እቲ ዝካየድ ኩናት ኣብ ገዛና ስለ ዝኸውን ነታ ኣብ ርሑቕ ተቐሚጣ ኩናት ክፍጠር ትሰርሕ ዘላ ኣሜሪካ ዓገብ ንበላ ክብሉን ከለዉ፣ ብዓብላልነት ግን ኣሜሪካን ኣውሮጳን ተሪር ምሕዝነትን ሽርክነትን ከም ዘለዎን ይፍለጥ። ኣብዚ ኩናት ከዓ ብማዕቀብ እምበር ፊት ንፊት ብብረት ክገጥማ ድሌት ከም ዘይብለን ሓቢረን። እዚ ኩሉ እናተኻየደ ግን ሩስያ ኣነ ፍጹም ናይ ምውራር ይኹን ኩናት ናይ ምክያድ መደብ የብለይን ባህሊት እያ። መርበብ ስለይ ኣሜሪካ ረኺበዮ ብዝበሎ ሓበሬታ ግን ሩስያ ምድላዋታ ኣፀፊፋ ንምጅማር ኩናት ኣብ ኣፍደገ ከም ዘላ እዩ። ርእሰ ከተማ ዩክሬን ኬቭ ኣብዚ እዋን ተረጋጊኣ ከም ዘላን ብዙሕ ናይ ሸቕሎት መንፈስ ኣብ ህዝባ ከምዘየለን ይንገር። ሓደ ነባሪ እታ ከተማ ንጋዜጠኛታት ወፃኢ ኣብ ዝሃቦ መግለፂ ሩስያውያን ይምፁ፣ ኣነ ኣብ መሬት እየ ዘለኹ፣ ኣብ ገዛይ ዝመፃኒ ከዓ ኣዳለዮ ብዘለኹ መሳርሒ ሕብረት ብምትኳስ ዓቕመይ ከበርክት ይኽብል ርእይቱ ይሂቡ። ሓንቲ ካልእ ጓል 87 ዓመት ኣደ እውን ኣነ ብዕድመ ዝደፋእኩ ሰብ እየ፣ ይኹን እምበር ንምእንቲ ዩክሬን ኩሉ ነገር ንምግባር ድልውቲ እየ ኢለን። ኣብ ዩክሬን ግን ኩሉ ኣይኮነን ጸላእ ሩስያ፣ ገለ እውን ምስ ሩስያ ክፅምበሩ ዝደልዩ ዩክሬናውያን ኣለው። ፖለቲካ ዩክሬን ኣዝዩ ዝተሓላለኸ እዩ። እዚ ኩናት እዚ እንተተወሊዑ ከዓ ነዚ ሃገር መሊሱ ናብ ዝኸፍአ መድረኽ ከሰጋግራ እዩ። ዕላማ ፑቲን ነታ ኣብ ኣፍ ደጊኡ መፅያ ኣፅዋራት ዝተኸለት ኣሜሪካ ንምፍርራሕ ጥራሕ እንተኮይኑ እቲ ነገር ብዙሕ ሳዕብየን ኣይክህልዎን እዩ። ንዩክሬን ንምውራር እንተተፈቲኑ ግን እቲ ግብረ መልሲ ተሪር ክኸውን እዩ። ክቡራት ተኸታተልቲ መስትያት ቤትና ንሎም ሰንበት ዘደለናዮ ትሕዝቶ መደብና እዚ ክትከታተልዎ ፅናሕኩም እዩ ነይሩ። ፅባሕ ብካልእ ክሳብ ንራኸብ። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብ እያ። ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኺ ግና መሰለይ ፍትሒ